ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ኤርትራዊት ጸሓፊት ይርጋኣለም ፍስሃ ኣብ ስነ ጥበብ ብዝገበረቶ ኣበርክቶ ተዓዋቲት ሽልማት ባይረሽ ኩንስትሮፈርድ ፕራይስ ኮይና። ሽልማት ባይረሽ ኩንስትሮፈርድ ፕራይስ ስነ ጥበብ ንምድንፋዕ ካብ 1965 ጀሚሩ ብዘይምቁራጽ ዓመታዊ ብሚኒስትሪ ሳይንስን ስነ ጥበብን ክፍለ ግዝኣት ባየር ጀርመን ዝዕደል ሽልማት እዩ። ይርጋኣለም በታ ኢሽ በን ኣም ለበን ብዝብል ኣርእስቲ ዝተሓትመት፣ ኣቐዲማ ኣለኹ ብዝብል ኣርእስቲ ተሓቲማ ዝጸንሐት መጽሓፋ እያ ናብ ሽልማት በቒዓ። ይርጋኣለም ፍስሃ ዛጊት ኣለኹ፣ ዘይበረየ ጎድነይ፣ ኢሽ ቢን ኣም ለበን፣ ፍኸይት ኢም ብኺፈን፣ ምስ ታንያ ኪንከል ብምዃን ዘርእስተን መጻሕፍቲ ንማሕተም ኣብቂዓ ኣላ። ጸሓፊት ይርጋኣለም ብዘይ ዝኾነ ክሲ ካብ ለካቲት 2009 ክሳብ ጥሪ 2015 ን6 ዓመታት ዝኣክል ምስ ካልኦት ዓሰርታት ስነ ጥበባውያንን ጋዜጠኛታትን ተቐይዳ ኣብ ጥሪ 2015 ከም ዝተለቀት ይዝከር። እቶም መንግስቲ ኤርትራ ኣብ 22 ለካቲት 2009 ብኣልማማ ዝኣሰሮም ገጠምትን ስነ ጥበባውያንን ዝርከብዎም ኣባላት ሬድዮ ባና ኣብ ማይ ስርዋን ዓዲ ኣቤቶን ከቢድ ስቓይ ከም ዘሕለፉን ኣስታት 30 ካብኣቶም ድማ ኣብ መጋቢት 2013 ብዋሕስ ከም ዝተፈትሑን ዝዝከር እዩ። ይርጋኣለም ንዓወታ ሓደ እዋን ንስቓይን መቕጻዕትን ምኽንያት ዝነበረ ዕዮ ካልእ ግዜ ምኽንያት ሽልማት ክኸውን ይኽእል እዩ ብምባል ገሊጻቶ። ኣባል ሉዓላዊ ቤት ምኽሪ ሱዳንን ተሓጋጋዚ ዋና ኣዛዚ ሰራዊት ሱዳንን ያሰር ኣልዓታ፣ ሕቡራት ኢማራት ዓረብ ንፈጣን ሓይልታት ወተሃደራዊ ደገፍ ብምሃባ ብትሪ ነቒፉ። ኢማራት ዓረብ ንፈጣን ሓይልታት ሱዳን ኣጽዋርን ወተሃደራዊ ናውትን ትህብ ከም ዘላ ንፈለማ እዋን ብወግዒ ዝገለጸ ያሰር ኣልዓታ፣ ክስታት ምዕራባውያን ማዕከናት ዜና ይኹን ፖለቲካውያንን ሲቪላውያንን ጉጅለታት ሱዳን እናወሰኸ ኣብ ዝኸደሉ ዘሎ እዋን እዩ። ብደረጃ ዓለም ልዑል ተቐባልነት ዘለዋ ዎል ስትሪት ጆርናል ብ10 ነሓሰ ኣብ ዘቕረበቶ ጸብጻብ፣ ኢማራት ኣብቲ ካብ መፋርቕ ወርሒ ሚያዝያ ኣትሒዙ ዝተወልዐ ኲናት ጣልቃ ብምእታው ንፈጣን ሓይልታት ተዕጥቕ ምህላዋ ዝገልጽ ጸብጻብ ኣቕሪባ ነይራ። ኣብቲ እዋን ሚኒስትሪ ጉዳያት ወጻኢ ሕቡራት ኢማራት ዓረብ ኣብ ዘውጽኦ መግለጺ ብወገኑ፣ እቲ ጸብጻብ ሓቅነት ከም ዘይብሉ ብምጥቃስ፣ እታ ሃገር ኣብ ኲናት ሱዳን ንእትሕግዞ ወገን ከም ዘይብላ ኣረዲኡ ነይሩ። ኣልዓታ ካብ ስለያ ዝተረኽበ ሓበሬታ ኢሉ ብዝገለጾ መሰረት፣ ኢማራት ዓረብ ብመዕርፎ ነፈርቲ ኢንተበ ናይ ኡጋንዳ ኣቢላ ናብ ምልሻ ጃንጃዊድ ወተሃደራዊ ቀረብ ከተጓዓዕዝ ምጽናሓ ገሊጹ። ብጀነራል ዓብደልፈታሕ ኣልቡርሃን ዝምራሕ ሰራዊት መንግስቲ፣ ሓደ ሓደ ሃገራት ንፈጣን ሓይልታት ይድግፋ ምህላወን ክወቅስ እኳ እንተጸንሐ፣ ስም እተን ሃገራት ካብ ምርቋሕ ግና ተቖጢቡ እዩ ጸኒሑ። ዓመታዊ ዝካየድ ኣህጉራዊ መዓልቲ ምውጋድ ዓመጽ ኣብ ልዕሊ ደቂ ኣንስትዮ ትማሊ ቀዳም 25 ሕዳር ተኸቢሩ። ኣብ ኤውሮጳ ኣብ ዓመት ልዕሊ 3000 ደቂ ኣንስትዮ ብመጻምድተን ወይ ብኣባላት ስድራ ቤተን ይቕተላ። ማእለያ ዘይብለን ካልኦት ድማ ይጉድኣን ይግፍዓን። ኣብ ልዕሊ ደቂ ኣንስትዮ ዝፍጸም ዓመጽ ንኹለን ደቂ ኣንስትዮ ዝጸሉ ኮይኑ፣ ኣካላዊ፣ ጾታዊ፣ ስነ ኣእምሮኣዊ ከምኡውን ቁጠባዊ ግህሰትን ምዝመዛን ይርከብዎም። ብዓለም ደረጃ ሓንቲ ካብ ሰለስተ ደቂ ኣንስትዮ ኣብ ዕድሚኣ እንተወሓደ ሓደ ግዜ ኣካላዊ ወይ ጾታዊ ዓመጽ የጋጥማ። 32 ሚእታዊት ካብዚ ኣብ ቦታ ስራሕ ይፍጸም። ኣብ ሰሙን ድማ ብውሕዱ ክልተ ደቂ ኣንስትዮ ኤውሮጳ ብናይ ቀረባ መጻምድቲ ወይ ኣባል ስድራ ቤት ይቕተላ። ሕብረት ኤውሮጳ ንደቂ ኣንስትዮን ህጻናትን ካብ ጾታ መሰረት ዝገበረን ዘቤታዊ ዓመጽን ብሕጊ ንምክልኻል ንፈለማ እዋን ብደረጃ ሕብረት ኣብ 2022 እማመ ኣጽዲቑ። እቲ እማመ እቶም ኣዝዮም ከበድቲ ኣብ ልዕሊ ደቂ ኣንስትዮ ዝፍጸሙ ከም ምግሳስ፣ ምኽንሻብ፣ ናይ ሳይበር ዓመጽ፣ እዚ ማለት ማሕበራዊ ድሕረ ገጻት ተጠቒምካ ቀጻሊ ዝካየዱ ጸለመ፣ ጸርፊ፣ ምፍርራሓት፣ እንተላይ ውልቃውያን ዝኾኑ ምስልታት ብዘይ ፍቓድ ምዝርጋሕ ከም ገበን ክቑጸሩ ዝዓለመ እዩ። ብዘይካዚ ኣብ ሳልሰይቲ ሃገር ብተቐማጦ ኤውሮጳ ዝካየድ ምኽንሻብ ደቂ ኣንስትዮ ከም ዓቢ ገበን ተራእዩ ደው ንምባሉ ጻዕርታት ክካየድ ኣተሓሳሲቡ። ምኽንሻብ ደቂ ኣንስትዮ ኣብ ዝተፈላለያ ሃገራት ኤውሮጳ ዝተፈላለየ ሕጋዊ መቕጻዕቲ የኸትል። ከም ኣብነት ኣብ ብሪጣንያ ናይ 14 ዓመታት ማእሰርቲ፣ ፈረንሳ 10 ዓመት ማእሰርትን 150,000 ዩሮ መቕጻዕትን፣ ስዊዘርላንድ 10 ዓመታት ማእሰርቲ የቕጽዕ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።